ከምቲ ዝጀመርናዮ ከምኡ ንቐጽል ደጊም ንክርስቶስ ኢየሱስ ጎይታ እዩ ኢልኩም ካብ ተቐበልኩምዎ ብኡኡ ንበሩ። ቆላሲስ ምዕራፍ 2:6 ሓደ ሓዳር ብኸመይ ይጅምር? ክልተ ሰባት ኣብ ቅድሚ ኣምላኽን ሰብን ሰብኣየይ ክኸውን ሰበይተይ ክትከውን እወ ተቐቢለዮ ተቐቢለያ ኢሎም ቃል ኪዳን ብምእታው እዩ ዝጅምር። ግናኸ ተሓዳር በዚ ውሳነ እዚ ጥራይ ኣየብቅዕን እዩ። እኳ ደኣስ እዚ ውሳነ እዚ ነቲ ዝቕጽል ናይ ዕድመ ልክዕ ሓበራዊ ህይወት መሰረቲ ዝኸውን ድሕሪኡ መዓልታዊ ህይወቶም ነቲ ኣብ መጀመርታ ዝኣተዎ ቃል ኪዳን ዘንጸባርቕ ይኸውን። ሐዋርያ ጳውሎስ ነዚ ሓቂ እዚ ናብ መንፈሳዊ ህይወትና ኣምጺኡ ሓደ ዓቢ ምስጢር ይገልጸልና ኣሎ። ንሱ ክልተ ኣገደስቲ ነገራት የዘኻኽረና። ቀዳማይ ትመበገሲና ንክርስቶስ ኢየሱስ ጎይታ ኢልኩም ተቐቢልኩምዎ፣ ተኻልኣይ ድማ ትጉዕዘና ብኡኡ ንበሩ። ትመበገሲ ከመይ ጌርና ተቐቢልናዮ? ጳውሎስ ነቲ ዝዓበየ መሰረት እምነትና የዘኻኽረና ኣሎ። ንሕና ንክርስቶስ ዝተቐበልናዮ ከም ሓደ ፈላስፋ፣ ከም ሓደ መምህር ወይ ከም ሓደ ካብ ብዙሓት ነቢያት ሓደ ጌርና ኣይኮንናን። የግዳስ ንዕኡ ጎይታ እዩ ኢልና ኢና ተቐቢልናዮ። እዚ ጎይታ ዝብል ቃል እንታይ ትርጉም ኣለዎ? ንሱ ገዛኢ እዩ። ጎይታ ማለት ኣብ ህይወትካ ዝለዓለ ስልጣን ዘለዎ ንሱ እዩ ማለት እዩ። ንሱ እቲ ዝውስን፣ ንሱ እቲ ዝመርሕ፣ ንሱ እቲ ትእዛዛቱ ዝስማዕ ንጉስ። ጎይታ እዩ ኢልካ ምቕባል ማለት ድማ ንመደባትካ፣ ንትምኒትካ፣ ንገንዘብካ፣ ንጊዜኻ፣ ንኹሉ ህይወትካ ኣብ ትሕቲኡ ኣግዚእካዮ ኣለኻ ማለት እዩ። ጎይታይ ካብ ሎሚ ንድሓር መራሒ ህይወተይ ንስኻ ኢኻ ምባል ማለት እዩ። እዚ እቲ ናይ መጀመርታ ውዕልና እዩ። ሓደ ሰብ ብኸመይ ንክርስቶስ ጎይታኡ ገይሩ ክቕበል ዝኽእል? ብምስጢረ ጥምቀት። ንሕና ንክርስቶስ እንቕበለሉ ቀንዲ ማዕጾ ምስጢረ ጥምቀት እዩ። ኣብ ማየ ጥምቀት ምስ ክርስቶስ ንመውት ምስኡ ንቕበር፣ ካብቲ ማሕፀን ዮርዳኖስ ድማ ሓድሽ ፍጥረት ኮይንና ምስኡ ንትንስእ። ኣብቲ ቅዱስ ቅጽበት እቲ ንክርስቶስ ንለብሶ። ከመይ ብክርስቶስ ተጠመቅኩም ዘበልኩም ንክርስቶስ ለቢስኩምዎ ኢኹም ከም ዝበለና ጳውሎስ። እዚ እዩ እቲ ንጎይታ ምቕባል ማለት። በዓሉ እግዚኣብሔር ብጸጉኡ ኣባላት ናይቲ ቅዱስ ኣካሉ ማለት ናይ ቤተ ክርስቲያን ይገብረና ብምስጢረ ሜሮን። ብድሕሪ ጥምቀትና ብኡ ንብኡ ብቕምዓ ሜሮን ሓይሊ መንፈስ ቅዱስ ንቕበል። እዚ ድማ ኣብ ተሓድሽ ህይወትና ጸኒዕና ክንነብር፣ ፈተናታት ክንቃለስ፣ ፍረ መንፈስ ክነፍሪ ዘኽእለና መለኮታዊ ማሕተም እዩ። ስለዚ እቲ ጳውሎስ ዝዛረበሉ ዘሎ ምቕባል ነቲ ኣብ ጥምቀትና ዝተፈጸመልና ውሉድ ኣምላኽ ዝተሰመናሉ ኣብ መዝገብ ህይወት ዝተጻሓፍናሉ ቅዱስ ኪዳን እዩ ዘመልክት። እዚ እቲ መሰረት እዩ። ትጉዕዞ ከመይ ጌርና ብኡ ንነብር? እቲ ብድሆ ኣብዚ ዝጅምር። ጳውሎስ ነቲ መበገሲና ኣዘኪሩ ጥራይ ኣይሓደገና። እቲ ዝጀመርኩምዎ ጉዕዞ በቲ ዝጀመርኩምዎ ኣገባብ ቀጽልዎ ይብለና ኣሎ። እሞ ብኡ ምንባር እንታይ ማለት እዩ? እዚ ሓደ ዓቢ ሓሳብ ኮይኑ ንመንፈሳዊ ህይወትና ብክልተ መዳያት ክንሪኦ ንኽእል። ውሽጣዊ ርክብና ምስኡ፣ ከምኡ ነቲ ቤተ ክርስቲያን ጌርና እንነብሮ ግብራዊ ህይወት። ውሽጣዊ ርክብና ምስ ክርስቶስ ብኡ ምንባር ቅድሚ ዝኾነ ይኹን ነገር መዓልታውን ሕያውን ዝኾነ ርክብ እዩ። ንሱ ምንጪ ህይወትና ምዃኑ ምዝካር። ሓደ ጨንፈር ካብቲ ጉንዲ ወይኒ ተነጺሉ ህይወት ክህልዎ ከም ዘይክእል ንሕና እውን ካብ ክርስቶስ ተፈሊና መንፈሳዊ ህይወት ክንነብር ኣይንኽእልን ኢና። ብኡ ምንባር ማለት መዓልታዊ ሓይልና፣ ጥበብና፣ ትዕግስትናን ፍቕርናን ካብኡ ንቐድሕ ምህላውና ምፍላጥ እዩ። ንሱ ንነብረሉ ኣከባቢና ምዃኑ ምርዳእ። ሓደ ዓሳ ኣብ ማይ ከም ዝነብር ንሕና እውን ኣብ ክርስቶስ ክንነብር ተጸዊዕና ኣለና። እቲ እንሓስቦ ሓሳባት፣ እንወስዶ ምርጫታት፣ እንዛረቦ ቃላት ኩሉ ኣብቲ ኣከባቢ ክርስቶስ ክኸውን ኣለዎ። ሓደ ነገር ክንገብር ከለና
እዚ ኣብ ህላው ክርስቶስ ዝግበር ነገር ኢልና ክንሓትት ይግባአና። ንሱ መንገድና ምዃኑ ምእማን። ብኡ ንበሩ ማለት ብኡ ተመላለሱ ማለት እውን እዩ። ንሱ እቲ እንስዕቦ መንገዲ እዩ። ሓደ ነገር ክንውስን ከለና ጎይታ ኣብዚ ቦታ እንተዝኸውን እንታይ ምገበረ ነይሩ ኢልና ክንሓትት ኣለና። ኣሰሩ ምርኣይን ምስዓብን እዚ ብኡ ምንባር ማለት እቲ ብቤተ ክርስቲያን ጌርና እንነብሮ ግብራዊ ህይወት። እዚ ምስ ክርስቶስ ዘለና ውሽጣዊ ርክብ እዚ ብበይንና ዝግበር ዘይኮነስ ኣብታ ኣካል ክርስቶስ ዝኾነት ቤተ ክርስቲያን እዩ ዝግለጽን ዝምገብን። ቅድስቲ ቤተ ክርስቲያንና ነዛ ብኡ ምንባር እትብል ቃል ብንጹር ትርጉም ትህበና። ብምስጢረ ቁርባን ምንባር እቲ ዝለዓለን ዝዓበየን ብኡ ምንባር ዝበሃል ቅዱስ ሥጋኡን ክቡር ደሙን ምቕባል እዩ። ክርስቶስ ባዕሉ እቲ ኣባይ ዝነብር ኣነ እውን ኣብኡ ንሱ ብዙሕ ፍረ ዝፈሪ ኢሉ እዩ። ቅዱስ ቁርባን ነቲ ብጥምቀት ዝጀመርናዮ ህይወት መግቡን መስትኡን እዩ። ብህይወት ቤተ ክርስቲያን ምንባር ብኡ ምንባር ማለት ካብታ ኣካሉ ዝኾነት ቤተ ክርስቲያን ከይተፈለኻ ምንባር ማለት እዩ። እዚ ድማ ኣብ ጸሎተ ቅዳሴ ምስታፍ፣ ቃሉ ምስማዕ፣ ኣብ ኣጽዋማት ተኸፋሊ ምዃን፣ ብንስሓ ናብ ኣምላኽ ምምላስ፣ ትምህርቲ ኣቦታት ምኽታል ማለት እዩ። ኣሰር ቅዱሳን ብምኽታል ምንባር ብኡ ምንባር ከመይ ከም ዝመስል ክንፈልጥ እንተደኣ ደሊና ናብ ህይወት እቶም ቅዱሳን ኣቦታትናን ኣዴታትናን ክንምልከት ይግባአና። ንሳቶም ነቲ ቃል ጳውሎስ ብግብሪ ተርጊሞምዎ እዮም። ዕላማና ንኣምላኽ ምምሳል ምዃኑ ብምዝካር ምንባር። ናይ መወዳእታ ዕላማ ናይ ብኡ ምንባር ንዑ ምምሳል እዩ። ጸጋኡ ነቱ ንሱ ብባህሪኡ ዝኾነ ቅድስና ፍቕርን ጽድቅን እናተኻፈልና ናብ ትልክዕ መለክዒኡ ምብጻሕ እዩ። ትመፈተኒ ብሓቂ ዶ ብኡ ንነብር ኣለና? እዚ ቓል እዚ ናብ ገዛእ ርእስና ክንምልከት ይዕድመና። ንክርስቶስ ጎይታ ንብሎ ዶ? ኣብ ህይወትና ግን ጎይቶት ንሕና ዲና? ኣብ ቤተ ክርስቲያን ንዑ ነምልኾ ዶ? ኣብ ስራሕናን ኣብ ገዛናን ግን ንፍቓድ ስጋና ዲና ነገልግል? ሕቶና ነዚ ክኸውን ኣለዎ። እቲ ብጥምቀት ጀመርክዎ ሓድሽ ህይወት ሎሚ ብመንፈሳዊ ህይወት ብቁርባንን ብተግባር ጽድቅን እቕጽሎ ዶ ኣለኹ? ከምቲ ዝተቐበልክዎ ከምኡ ብኡ ነብር ዶ ኣለኹ? መበገሲና ነቲ ጉዕዞና ክመስል ኣለዎ። እቲ ኣብ መጀመርታ ዝበልናዮ እወ ንስኻ ጎይታ ኢኻ ዝብል ቃል ኣብ ነፍሲ ወከፍ መዓልታዊ ምርጫና ክንጸባረቕ ኣለዎ። መደምደምታ እምበር ሐዋርያ ጳውሎስ ነቲ ዝዓበየ ምስጢር ክርስትና የዘኻኽረና ኣሎ። ክርስትና ሓደ ጊዜ ጥራይ እትውስኖ ውሳነ ዘይኮነስ መዓልታዊ እትነብሮ ህይወት እዩ። እቲ ዝጀመርካዮ ብእምነት እዩ፣ እቲ እትቕጽሎ ድማ ብተመሳሳሊ እምነት እዩ። ንክርስቶስ ከም ጎይታና ተቐቢልናዮ እንተኾይና ብዝዓበየ ውሳኔ ወሲንናዮ ኣለና። እጂ እትዝተረፈ ነዚ ውሳነ እዚ ኣብ ነፍሲ ወከፍ ንእሽቶ ነገር ምንባር እዩ። ብኡ ንንበር፣ ብኡ ንመላለስ፣ ብኡ ፍረ ንፍረ፣ ንሱ ድማ ህይወቱ ኣብ ውሽጥና ክገልጽ እዩ። ንዝተጨነቐት ነፍሲ ዕረፍቲ ዝኾነ ናይ እግዚኣብሔር ቃል ናብ ኩሉ ምእንቲ ክባጻሕ መሃሩ ኮይኑ እንተረኺብኩሞ ካልኦት ንኽመሃሩሉ ሼር፣ ሪፖስት፣ ላይክ፣ ኮመንት ብምግባር ኣካፍሉ። ፈሎው ብምባል ድማ ኣባል ናይዚ ቻነል ኩኑ።